ከመይ ተቐንዮ ይኣክላውያን። እዚኣ ንእሽተይ ቴምፕሌት ንሌተርሄድ ክትኮነና ኢለ ዘዳለኽዋ ኣብነት እያ፣ ወይ ዝሰራሕክዋ ቪድዮ እያ። ብፍላይ ንቶም ሌተር ትፅሕፉ፣ ናይ ግሎባል ይኣክል ክትኮኑ ትኽእሉ፣ ናይ ኣሜሪካ፣ ካናዳ፣ ንዝኾነ ይኹን ሰብ ማለት እዩ። ነቶም ኣብ ይኣክል ዘለና ማለት እዩ። ሕጂ እቲ ክንገብሮ ዘለና ቀዳማይ እንታይ እዩ እንድሕር ኢልኩም፣ ወይ እቲ ክንገብሮ ዘለና እቲ መጀመርታ ከም ትሪእዎ ዘለኹም ኣብ ጎግል ኣትየ ኣለኹ። ስለዚ ኣብዘን ኣብ ዘለዋ ምርጫ ዝህባኒ ትሪእዎ እንድሕር ኣለኹም፣ ናይ ጎግል ፕሮዳክት ማለት እዩ። ሕጂ እንድሕር ስክሮል ጌርና ኣብዚ እንታይ ክንርኢ ኢና? ከምዚ ትሪእዎ ዘለኹም ዶክስ ዝብል ኣለና ማለት እዩ። ናይ ጎግል ዶኩመንት ማለት እዩ። ንዑ ንጸቅጥ ማለት እዩ። ሽዑ እዚ ዓይነት ክስታይ ክትህበና እያ ማለት እዩ። ምናልባት ናተይ ብዙሕ ቴምፕሌትስ ኣለኒ። ሕጂ እንታይ ኢና ክንጸቅጥ ዘለና? ኣብዛ ትሪእዋ ዘለኹም ብላንክ ትብል ዳብል ክሊክ እንድሕር ጌርና እዚኣ ክትመጸና እያ ማለት እዩ። ኦኬ። ስለዚ እቲ ንደልዮ ዘለና እንታይ? ፕሪንት ሄድ። ስለዚ ፕሪንት ሄድ ኣብዚ ዲዛይን ክትገብር ኣይከኣልን እዩ። እዚ ናይ ጎግል ዶኩመንት ንእሽተይ፣ የስ፣ ግን ከምቲ ትደልዮ ልክዕ ግን ጽቡቕ ስለ ዘይመጽእ እንታይ ንገብር? ናይ ገዛ ርእስና ዘዳለናዮ ወይ ዲዛይን ዝገብርናዮ ብካልእ ሶፍትዌራት ገለ ይህልወና እሞ፣ ካብኡ ናብዚ ክስታይ ነስግሮ ማለት እዩ፣ ናብዚ ናይ ጎግል ዶኩመንት ማለት እዩ። ሕጂ ከመይ ጌርና ናብዚ ጎግል ዶኩመንት ነእትዎ ከርእየኩም እየ። ሕጂ ናብ ኢንሰርት ንኸይድ ማለት እዩ። ድሕሪኡ እዛ ኢሜጅ ነእቱ ማለት እዩ። ካልእ እዛ ኢሜጅ ትብል ዘላ ትሪእዎ ኣለኹም። ኣብ ድራይቭ እንድሕር ኣለኩም ካብ ድራይቭ ክትወስድዎ ትኽእሉ ኢኹም። ኣነ ንሕጂ ካብ ኮምፒውተር እየ ከርእየኩም። እዚኣ ደሓን በዚኣ ከርእየኩም እየ፣ ዕለት ክሳይ ስለ ዘይገበርኩላ ማለት እዩ። ሕጂ ነዚኣ ዳብል ክሊክ እንድሕር ገይረያ፣ ኣብዚ መፅያ ኣላ ኦልሬዲ። ሕጂ ሪሳይዝ ክንገብሮ ኣለና ልክዕ። እዚ ከምዚ ኣይኮነን እቲ ዘድልየና። ካልኣይ ብድሕሪት ከም ባክግራውንድ ክኸውን ክኽእል ኣለዎ። ምኽንያቱ እቲ ንፅሕፎ ፅሑፍ ብላዕሊ ክኸውን ኣለዎ። ምስቲ ባክግራውንድ ዋላ ሓንቲ ምትእስሳር ክህልዎ የብሉን። እቲ ንፅሕፎ ኩሉ ግዜ ኣብ ልዕሊ እዚ ክኸውን ዘለዎ። ስለዚ ከም ትሪእዎ ዘለኹም ኣብዚ ታሕቲ ምርጫ ኣሎ። ሓደ ኣብዚኣ ትሪእዋ እንድሕር ኣለኹም ማለት እዩ፣ ኢንላይን ትብል ማለት እዩ። ካልኣይ ራፕ ቴክስት ዝብል ኣለና። ሳልሳይ ብሬክ ቴክስት ዝብል ኣለና። ኣብዚኣ እንታይ ኣላትና? ቢሃይንድ ቴክስት ትብል ኣላትና። ኣብዚ እንድሕር ከይድና ኢንሰርት ፍሮም ቴክስት ከዓ ዝብለና ኣሎ። ኢን ፍሮንት ኦፍ ቴክስት ዝብል ኣሎ፣ ቅድሚ እቲ ቴክስት ማለት እዩ። ስለ ቴክስት ብታሕቲ ኮይኑ እዚ ካብ ብላዕሊ ይኸውን ማለት እዩ። ሕጂ ንሕና ግን እታ ቢሃይንድ ኢና ንደሊ ማለት እዩ። ኦኬ፣ ቢሃይንድ ምስ ገበርና ግድን እንታይ ክንገብር ኣለና? እዚ ትሪእዎ ኣለኹም ሪሳይዝ ክንገብሮ ክንክእል ኣለና ኣብቲ ንደልዮ ማለት እዩ። ኦኬ፣ ሕጂ ሪሳይዝ ዝገብሮ ኣለኹ። ምናልባት እቲ ዝደልዮ ዘለኹ ሪሳይዝ ልክዕ ክመፅን ይኽእል እዩ። እንታይ ክንገብር ኣለና? ፊክስ ፖዚሽን ኢሜጅ እንድሕር ኢልናያ ክትሕግዘና እያ ባዕላ ማለት እዩ፣ ኣብቲ ንደልዮ ማለት እዩ። ሶ ከምዚኣ ጌርና እንታይ ክንገብራ ኢና ማለት እዩ? እቲ ዘድልየና ናብቲ ዘድልየና መኣዝን ነትሕዛ ማለት እዩ። ልክዕ ኣብተን ኣንጉሎ ንገብራ ማለት ከምዛ ትሪእዋ ዘለኹም። ስለዚ ወዲእና ኣለና ማለት እዩ። ጸገም የብሉን። ሽዑ ኣብዚ ጎኒ እንድሕር ክሊክ ጌርና፣ which is that's what we want። ካልእ እዛ ኣብዚ ትሪእዋ ዘለኹም ጸላም ዘላ ነቲ ናይ ይኣክል ሎጎ ክትከውን ኢለ ዝገደፍኩዋ እያ። ሕጂ እንታይ እዩ ኣብዚ እንድሕር ትሪእዋ ኣለኹም ሓንቲ ጸላም ብሊንክ ትገብር ኣላ፣ which is እቲ ክንጽሕፎ ዘለና ቦታ ማለት እዩ። ሕጂ እሱ ኣየድልየናን። እንታይ ኢና ኩሉ ግዜ ንጥቀም? ኢንተር እንድሕር ኢልናዮ ንታሕቲ ክትወርደልና እያ እታ ብሊንክ ትገብር ማለት እዩ። ስለዚ እቲ ንደልዮ ካብዚ ንጽሕፎ ማለት እዩ። ትግርኛ ክኸውን ይኽእል ወይ እንግሊሽ ክኸውን ይኽእል፣ ዋትኤቨር ዝኾነ ይኹን ማለት እዩ። ኦኬ። ኦኬ፣ ከመይ ተኸታተልቲ ናይዚ መደብ። ስለዚ ከምዚ እንዳበልና ነዚኣ ከርእየኩም እየ ሕጂ። ነዚኣ ኩላ ኮፒ፣ ኮንትሮል C and ኮንትሮል V፣ ኮንትሮል V፣ ኮንትሮል V፣ ኮንትሮል V፣ ኮማንድ Z። እንድሕር ከምዚ ክዘብለኩም ክስታይ ኮይኑ ጃምፕ ጃምፕ ተገይሩ ኩሉ ግዜ ኮማንድ Z እንተገይርኩሞ ክምለሰኩም እዩ ናብታ ነበረታ ማለት እዩ። ኮንትሮል C፣ ኮማንድ V፣ V፣ V። ከምዚ ትሪእዎ ዘለኹም ይኸውን ማለት እዩ። ስለዚ ነዚ ይመስል ማለት እዩ። ኣይ ሆፕ ተረዲእኩም ክኾን ተስፋ ገብር። ምናልባት ዝኾነ ይኹን ሕቶ እንድሕር ኣለኩም ክትፅሕፉለይ ትኽእሉ ኢኹም። ካልእ ሜይቢ ዘይረኣኹኩም ኣብዚኣ ዕለት፣ ሶሪ፣ ቴሌፎን፣ ፖስታ፣ ኣድራሻ በቲ ዝደለኹም ክትፅሕፍዎ ትኽእሉ ኢኹም። ወይ እዛ ተምፕሌት በቲ መጀመርታ ኤዲት ትገብርዎ ወይ ዲዛይን ትገብርዎ ኣብኡ ቴሌፎን ቅድም ትፅሕፉ፣ ሽዑ ናብዚ እንተስጊርኩሞ እቲ ዝበለፀ፣ ምክንያቱ ኩሉ ግዜ ዝተፈላለየ ቴሌፎን ስለ ዘይትፅሕፉ ማለት እየ። ስለዚ እቲ ዝነበረና እዚ ይመስል። ምሳኹም ፀናሕኩ ኣሮን ዘመደ። Thank you.